ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ዝኸበርኩምን ዝኸበርክንን ተኸታተልቲ ታሪኻዊ ውድድር ፍልጠት ቡያ፣ ከመይ ትኾኑ? ኣብ ርሑቕ ይኹን ኣብ ቀረባ ኣብ ዘለኹሞ ሰላምን ጥዕናን ይምነ። ንሎሚ ነዚ ውድድር እዚ ንምክያድ ኢልና ናብታ ምጭውቲ ዝኾነት ከተማ መንደፈራ ናብ ዞባ ደቡብ ኢና ኣምሪሕና ዘለና። እዚ ውድድር እዚ ድማ ኣብ መንጎ ካብ 12 ንኡሳን ዞባታት ተዋጽኡ ተምሃሮ ናይ ካልኣይ ደረጃ እዩ ክካየድ። ንሎሚ ቀዳማይ እብረ ናይ ቀዳማይ መድረኽ ሒዘልኩም ክቐርብ እየ። ምሳና ጽንሑ። ተወዳደርቲ ናብ መድረኽ ክዕድሞም እየ። ኤስሮም መንግስተኣብ ካብ ንኡስ ዞባ ሰገነይቲ፣ ኢሳያስ ብርሃነ ካብ ንኡስ ዞባ መንደፈራ፣ ሳሙኤል ኣብርሃም ካብ ንኡስ ዞባ ድባርዋ፣ ኣብርሃም ተስፋ ዮውሃንስ ካብ ንኡስ ዞባ ደቀምሓረ። ሕራይ፣ ቀዳማይ ተወዳዳሪ ኤስሮም ኢኻ ዘለኻ፣ ብኣኻ እየ ክጅምር። ምስ ነብስኻ እስከ ኣላልየና። ክንደይ ክፍሊ ትመሃር? ካበየናይ ቤት ትምህርቲ መጺኻ? ስመይ ኤስሮም መንግስተኣብ ይበሃል። ዝመጻኹሉ ንኡስ ዞባ፣ ንኡስ ዞባ ሰገነይቲ። ክላሰይ ድማ ሕጂ ናብ 11፣ 10። ኦኬ፣ ጽቡቕ። ብዛዕባ ከተማ ሰገነይቲ እንታይ ታሪኽ ትፈልጥ? ካብቲ ትፈልጦ ገለ በለና። ከተማ ሰገነይቲ ብበለስ ሃብታም ምዃና፣ ኣስታት ካብ ሰገነይቲ ናብ ደግርሃ ኣስታት 208 ዳዕሮ ከም ዘለዋ። ሕራይ፣ ናብ ቀዳመይቲ ሕቶይ ክኣቱ እየ። ኣብ ኤርትራ ናይ ቅድመ ታሪኽ ኣሰራት ዘለዎም ሰለስተ ቦታታት ጥቐስ። መጠራ፣ ከስከሰ፣ ተኾንዳዕ። ኣብ ኤርትራ ናይ ቅድመ ታሪኽ ኣሰራት ዘለዎም ሰለስተ ቦታታት እያ ነይራ መልስኻ፣ ሕቶኻ። እታ መልሲ ድማ ስሉም በዓቲ ጸሮና፣ ቃሮራ፣ ቡያ፣ ኣብ ከባቢ ኣስመራ፣ ደንደስ ሩባ ሰቲት፣ ካብ ሩባ ጋሽ ክሳብ ኣቑርደት ዝርከብ ኣሰር እዩ ነይሩ። ናይ ቅድመ ታሪኽ እየ ኢለካ፣ ተሃዊኽካ መሊስካ። ቅድመ ታሪኽ ክንብል ከለና ቅድሚ መግዛእታዊ ስርዓት ዝነበረ ግዜ እዩ ማለት እዩ። ኣጆኻ፣ ኣብ ትመጽእ ሕቶ። ኢሳያስ፣ ናባኻ እየ። ምስ ነብስኻ እስከ ኣላልየና። ክንደይ ክፍሊ ትመሃር? ካበየናይ ቤት ትምህርቲ መጺኻ? ሙሉእ ስመይ ኢሳያስ ብርሃነ ፍስሃየ ይበሃል። ካብ ንኡስ ዞባ መንደፈራ፣ ካብ ካልኣይ ደረጃ ዓዲ ወግሪ ማለት እዩ። ተምሃራይ ተሽዓይ ክፍሊ ነይረ፣ ሕጂ ናብ 10ይ ክፍሊ ሓሊፈ ኣለኹ። ገለ ብዛዕባ ኣምር ናይ ንኡስ ዞባ መንደፈራ ክበኩም ማለት እዩ። ንኡስ ዞባ መንደፈራ ኣብ ጥንትታት ብጫካ ዝተኸለለ እዩ ነይሩ። ደሓር ግን ሓደ ሰብኣይ ይሓልፍ እሞ በቲ ጫካታት ኣብኡ ይመስዮ ማለት እዩ። ብኡ ገይሩ የላግስ ናብቲ ጫካታት። ኣብኡ ምስ ኣላገሰ ሓዲሩ ብኡ ገይሩ ሕጂ ነቲ ህይወት የስተማቕሮ። ብኡ ኣቢሉ ኸዓ ክንደይ ሰባት ተሰሓሒቡ፣ እዚ ንኡስ ዞባ መንደፈራ፣ መንደፈራ ዝብል ትርጉም መን ደፈራ ዝብል ተዋሂብዎ ማለት እዩ። ኦኬ፣ ብጣዕሚ ጽቡቕ። እዚኣ ጣቕዒት ትግብኦ እያ። ሕራይ ኢሳያስ፣ ናብ ቀዳመይቲ ሕቶኻ ከስግረካ እየ ሕጂ። ህዝቢ ኤርትራ ኒላዊ፣ ኩሻዊ፣ ሴምያዊ መበቆል ከም ዘለዎ ዝፍለጥ ኮይኑ፣ እዚ ኣወዳድባ እዚ ኣብ ምንታይ ዝተመርኮሰ እዩ? ሕራይ፣ ህዝቢ ኤርትራ ናብ ሰለስተ መድረኻት ተኸፋፊሉ ማለት እዩ። እዚ መድረኻት ኣብ ዘርኣዊ ዘይኮነሲ ኣብ ኢቲካል፣ ኣብ ዓሌታዊ ዝተመርኮሰ እዩ ማለት እዩ። ኣብ ሕብራዊ ቆርበት ዘይኮነሲ ኣብ ኢቲካዊ፣ ግዜ ኣለካ። ብሄራዊ። ሓሲብካ መልስ፣ ክትጥቀመሉ ትኽእል ኢኻ ግዜኻ። ኣጆኻ። ህዝቢ ኤርትራ ናብ ሰለስተ መድረኻት ተፈላለዩ። እዚ ኸዓ ኣብቲ ንሱ ዝጥቀመሉ ቋንቋታት፣ ኣብ ኢቲካላዊ፣ ኢትኒክ ግሩፕ እዩ ተመቒሉ። ሕራይ ኢሳያስ፣ ሰለስተ ነጥቢ ወሲድካ ኣለኻ። ህዝቢ ኤርትራ ኒላዊ፣ ኩሻዊ፣ ሴምያዊ መበቆል ከም ዘለዎ ዝፍለጥ ኮይኑ፣ እዚ ኣወዳድባ እዚ ኣብ ባህልን ቋንቋን ምርኩስ ብምግባር ብሄራዊ ወይ ኤትኒካዊ ምድብ እዩ። ሕራይ ስዒብና ናብ ሳሙኤል ኢና ክንቅጽል። ከመይ ነይሩ ምድላው? ጽቡቕ። እዚ ቁመትካሲ ናይ ተጻዋቲ ባስኬት ወይ ከዓ ናይ ሞዴል መስል። ሆቢ ኣለካ ዶ ከምኡታት? ባስኬት እኳ ጻወት እንዴ፣ ሞዴል ከዓ ብቆልዓይ ከለኹ ፈቱ ነይረ። ሕጂ ግን ኮንፊደንስ የለን። ኢሂ። ፈትን። እንታይ ትፈቱ? ስፖርት ነጥፍ እየ፣ ካልእ ከዓ ኣካዳሚያዊ ትምህርቲ ከዓ። ኦኬ፣ ጽቡቕ። ኣብ ታሪኽ ደሓን ዲኻ? እወ፣ ደሓን። እሞ ናብ ሕቶና ክነብል። ምድረ ፑንት 2500 ቅድሚ ሓበራዊ መዋእል ኣብ ገማግም ቀይሕ ባሕሪ ማእከሉን መናሃሪኡን ከም ዝነበረ ዘረጋግጽ ጭብጢ ወይ መርትዖ ኣብ ምንታይ ዝተረኽበ እዩ? ኣብ ግብጺ። ግዜ ኣለካ፣ ግዜኻ ተጠቀመሉ። ቀጽል። ኣብ ንግስቲ ሃሸብታ ዝነበረትሉ እዋን ኣብ ንግስነት ግብፂ እዩ ናቱ እንታይ ዝበሃል ተረኺቡ። ናቱ ከዓ ኣዱሊስ ነይራ መናሃርያ ናይ ምድረ ፑንት። ብዙሕ ንግዲ ምስ ግብፃውያን ድማ መገዲ ኣዱሊስ ይካየድ ነይሩ ማለት እዩ። ክልተ ነጥቢ ረኺብካ ኣለኻ። ምድረ ፑንት 2500 ቅድሚ ሓበራዊ መዋእል ኣብ ገማግም ቀይሕ ባሕሪ ማእከሉን መናሃሪኡን ከም ዝነበረ ዘረጋግጽ ጭብጢ ካብ ጥንታዊ ሰነዳት ግብጽን ሓደስቲ ጀኔቲካዊ ምርምራትን ክንርድኦ ንኽእል ማለት እዩ። ሕራይ ኣብርሃም፣ ናባኸ ከመይ ጸኒሕካ? እግዚኣብሔር ይመስገን። ከመይ ነይሩ ምድላዋት? ብጣዕሚ ጽቡቕ። ኣብርሃም፣ ካብ ንኡስ ዞባ ደቀምሓረ ኢኻ መጺኻ። ብዛዕባኻ፣ ብዛዕባ ድሕረ ባይታኻ እስከ ኣላልየና። መጀመርታ ደቀምሓረ ማለት ካብ ደቂ መሓሪ ዝብል ኮይኑ፣ ደቁ ሰለስተ ነይሮም፣ ከም ዝፋሕ ኢሎም ከም ዝፈጠርዋ እዩ ዝነግረና። ደቀምሓረ ከዓ መወዳእታ ኲናት ዝተወደኣላ ግንባር ደቀምሓረ፣ ህዝባዊ ግንባር ዝወደኣላስ ግንባር ደቀምሓረ እያ ነይራ ማለት እዩ። ኦኬ፣ ጽቡቕ። ኣብዚ ውድድር ከመይ ክብድሆ እየ ዶ ትብል? ንሪኦ። ኣጆኻ፣ ክትብድሆ ኢኻ። እሺ። ሕራይ፣ ናብ ቀዳመይቲ ሕቶ ከብለካ እየ። ሳባውያን ዝበሃሉ ህዝቢ ካብ ደቡብ ዓረብ ናብ ኤርትራ 1000 ቅድሚ ሓበራዊ መዋእል ሰጊሮም። ንመጀመርታ ግዜ ኣብ ከበሳታት ኤርትራ ዝመስረትወን ሰፈራታት ኩለን ጥቀሰን። ማይክሮፎን ወላ እያ። ግዜኻ እንዳኸደ እዩ። ፈትን ኣጆኻ። ኣጆኻ። ግዜ ኣኺላ ኣላ ኣብርሃም። ኣብዛ ቀዳመይቲ ሕቶ ነጥቢ ኣየከብካን ኣለኻ። ሳባውያን ዝበሃሉ ህዝቢ ካብ ደቡብ ዓረብ ናብ ኤርትራ 1000 ቅድሚ ሓበራዊ መዋእል ሰጊሮም። ንመጀመርታ ግዜ ኣብ ከበሳታት ኤርትራ ዝመስረትወን ስፍራታት ድማ ቆሓይቶ፣ ተኾንዳዕ፣ ከስከሰ፣ መጠራ እየን ነይረን። ሕራይ ኤስሮም፣ ናባኻ እየ ካልኣይቲ ሕቶኻ እያ። ቅድሚኡ ግን ኣብ ሰገነይቲ ካብ ዝነበሩ ኣንጻር መግዛእቲ ጥልያን ዝቃለሱ ዝነበሩ ጀጋኑ መን ትፈልጥ? ደግያት ባህታ ሓጎስ። ኦኬ፣ ጽቡቕ። ካብ ሰገነይቲ እዩ፣ ከምቲ ኩልና ንፈልጦ ድማ ኣንጻር ካብ ጥልያን ካብ ተቃውሞ ዘለዓሉ እዩ ማለት እዩ። ስለዚ እዛ ሕቶኻ ምሳይ ኣተኣሳሰር ኣጆኻ። መግዛእታዊ ስርዓት ኢጣልያ ካብ 1889 ክሳብ 1890 ኣብ ዝነበረ ግዜ ኣስታት 800 ሽመኛታትን ሰዓብቶም ኤርትራውያንን ክቐትል እንከሎ ብዙሓት ከኣ ኣሲሩ። እቲ ምኽንያት እንታይ ነይሩ? ኣንጻሩ ስለ ዝተላዓሉ ናይ ግብሪ ምኽፋል ከኣ ኣብዮም። ኣጆኻ፣ ግዜ ኣለካ መልሲ ንምንጻር። ግዜ ትቐርብ ኣላ። ሕራይ፣ ኣብዛ ሕቶ ዝኾነ ነጥቢ ኣይረኸብካን። ሕቶኻ መግዛእታዊ ስርዓት ኢጣልያ ካብ 1889 ክሳብ 1890 ኣብ ዝነበረ ግዜ ኣስታት 800 ሽመኛታትን ሰዓብቶም ኤርትራውያንን ክቐትል እንከሎ፣ ውዒሉ ሓዲሩ ተቓውሞታት ክገጥሞ ምዃኑ ስለ ዝፈለጡ፣ ነቶም ክቃወሙ ወይ ከኣ ተቓውሞ ክመርሑ ይኽእሉ እዮም ዝበሎም መራሕቲ ህዝቢ ከጥፍኦም ወሲኑ ማለት እዩ። ምኽንያቱ ኣብቲ ዝነበረ ግዜ ብዘይብኡ ብብዝሒ ወራራትን ጥሜትን እውን ተዳኺሙ ስለ ዝነበረ እቲ ህዝቢ። ሕራይ ኢሳያስ፣ ናባኻ እየ ክቕጽል። ንፉዕ ተምሃራይ ዲኻ ኢሳያስ? እወ። ካብቶም 30 ወርቃውያን ሕጋጋት ተምሃሮ ዝበሃሉ ቁሩብ እስከ ንገረኒ። መጀመርታ ግዜኻ ምኽባር ማለት እዩ። ኣብ ሰዓትካ፣ ኣብ ቀዳማይ እብረን ካልኣይ እብረን ግቡእ ኣመላልሳ ክዳን፣ ድቢዛ፣ ካራባታ፣ ኩሉ እቲ ንባዕሉ እቲ ስታይል ኦፍ ኣቀማቕማ ማለት እዩ። ጽሬት፣ ኣብ ምውራድን ምስቃልን ባንዴራ ምስታፍ፣ ጽቡቕ። መምሃራንካ ምኽባር፣ ዘይምድፋር፣ ብዙሕ። ክንደይ ካብዚኤን ተማልእ? ዳርጋ ብምልአን እየ። እሞ ንፉዕ ኢኻ። ንቐጽል በል፣ ካልኣይቲ ሕቶኻ እያ። ብ16 ታሕሳስ 1894 ደግያት ባህታ ሓጎስ ኣንጻር ጥልያን ንምልዕዓል ንህዝቢ ኣኪቡ መደረ ኣስሚዑ ነይሩ። ትሕዝቶ ናይቲ መደረ እንታይ ዝብል እዩ ነይሩ? ሕራይ፣ ደግያት ባህታ ሓጎስ ኣብቲ መደረ ንህዝቢ ኣኪቡ ካብ ዘስምዖ ትሕዝቶ፣ ጸላኢ ካብ ባሕሪ ሰጊሩ፣ ኣጆኻ፣ ሓሲብካ መልሰላ። ብሓጺሩ መግዛእቲ ኢጣልያ መሬት ኤርትራ ምስ ገበተ፣ ህዝቢ ኣኪቡ ነቲ መሬት ከመይ ገይሩ ኣንጻሩ ክለዓል ከም ዝግብኦ ነቲ ህዝቢ መብጽዓ ዝኣተወሉ እዩ። ሓደ ካብቲ ዝበሎ ኸኣ ሕዛእቲ መሬት፣ ኩሉ እቲ ኣንጻር ኢጣልያ ዝለዓል ዝነበረስ ከተግብሮ ምስ ህዝቡ ኮይኑ ከተባብዕን እዩ እቲ ኣኼባ ተኻይዱ። ኢሳያስ፣ ግዜኻ ኣኺላ ኣላ። ሓንቲ ነጥቢ ረኺብካ ኣለኻ ናይዛ ሕቶ። ብ16 ታሕሳስ 1894 ደግያት ባህታ ሓጎስ ኣንጻር ጥልያን ንምልዕዓል ንህዝቢ ኣኪቡ መደረ ኣስሚዑ ነይሩ። ትሕዝቶ ናይቲ መደረ ድማ፣ ኣነ ካብዚ መሰልና ክገፍፍ፣ መሬትና ክምንዝዕ፣ ሕርሻና ክግብት፣ ዱርና ክሓዝእ፣ ካብ ባሕሪ ዝመጸ መንግስቲ ናጻ ከውጽኣካ እየ ዝብል ነይሩ። ንቐጽል በሉ። ሳሙኤል ናባኻ እየ። ካብዘን ሓደ ተምሃራይሲ ካብተን ወርቃዊ ሕጋታት ክነግረና ጸኒሑ፣ ኣብነታዊ ተምሃራይ ንክኸውን ማለት እዩ። ሓደ መምህር ከ ኣብነታዊ መምህር ዘብሎ እንታይ እዩ? ኣይ፣ ንተምሃሮ ልክዕ ከም ደቁ ብሓልዮት ዝርኢ፣ ግቡእ ግዜ ኣኽቢሩ፣ ነቲ እሱ ምምፅኡ ማዕረ ክንደይ ተራ ከም ዘለዎም ኣብቶም ተምሃሮ ክርዳእ፣ ዘለዎ ፍልጠት ኩሉ ክመሓላልፍ ትጉህ ክኸውን፣ ፅቡቕ ርክብ ድማ ክህልዎም ምስ ተምሃራይ ቀንዲ። ኦኬ፣ ፅቡቕ፣ ብጣዕሚ ፅቡቕ። ከምኡ ዓይነት መምሃራን ብዙሓት ዶ ኣለዉኻ? ኣለውና። ኦኬ፣ ፅቡቕ። ናብ ሕቶና በል ንኺድ። ካልኣይቲ ሕቶኻ እያ። መግዛእታዊ ፖሊሲታት ኢጣልያ ኣብ ኤርትራ ዝነበሮ ዕላማታት ግለጽ። ግለጽ ስለ ዝኾነ ግዜኻ እናረኣኻ ሓሲብካ መልሰላ። ናይ ኤርትራ መሬት ንድኻታት ሓረስቶት ናይ ኢጣልያ ምሃብ፣ ኤርትራ ከም ምንጪ ጥረ ነገራት ምጥቃም፣ ከም መበገሲ ንንግዲ ኣብ ዞባና ድማ ምግባር፣ ሳልሳይ ከም ምንጪ ዕስክርናን መንጠሪ ባይታ ንኻልኦት ሃገራት፣ ንኢትዮጵያ ድማ ብፍላይ ንኽወር። ምሉእ መልሲ፣ ምሉእ መልሲ፣ ኣጣቕዕሉ። ሳሙኤል፣ ምሉእ መልሲ፣ ኣርባዕተ ነጥቢ ረኺብካ ኣለኻ። መግዛእታዊ ፖሊሲታት ኢጣልያ ኣብ ኤርትራ ዝነበሮ ዕላማታት፣ ድኻታት ሓረስቶትን ገለ ካብቶም ንኣሜሪካ ዝስደዱ ዝነበሩ ኢጣልያውያንን ኣብ ኤርትራ ምጥያስ፣ ንኤርትራ ምንጪ ጥረ ነገራትን መበገሲ ኢጣልያዊ ንግዲ ኣብ ዞባናን ምግባራ፣ ንኤርትራ ከም ምንጪ ዕስክርናን መንጠሪ ባይታን ንመግዛእታዊ ወራርን ምግባር እዩ ነይሩ። ስለዚ ሙሉእ ነጥቢ ኣምጺኻ ኣለኻ። ኣብርሃም ተስፋ ዮሃንስ፣ ኣጆኻ፣ ካልኣይቲ ሕቶ ናባኻ እያ። ኣብ መላእ ዕምሪ መግዛእቲ ኢጣልያ ኣብ ኤርትራ፣ ንኤርትራ ምስ ዓለምን ኣብ ውሽጢ ሃገርን ዘራኸቡ መራኸቢታት ተሃኒጾም እዮም። ኣብ መገዲ ኣየር ዝምልከት፣ ኣብ ኤርትራ ዝተሃንጸ መዓርፎ ነፈርቲ ኣበየኖት ከተማታት ነይረን? ኣርባዕተ ጥቐስ። ኣስመራ፣ ጉራዕ፣ ዓሰብ። ኣጆኻ። ምጽዋዕ ማለት እዩ። ምሉእ መልሲ፣ ምሉእ መልሲ። ኣብርሃም፣ ኣርባዕተ ነጥቢ ረኺብካ ኣለኻ። ኣብ መላእ ዕምሪ መግዛእቲ ኢጣልያ ኣብ ኤርትራ፣ ንኤርትራ ምስ ዓለምን ኣብ ውሽጢ ሃገርን ዘራኽቡ መራኸቢታት ተሃኒጾም እዮም። ኣብ መገዲ ኣየር ዝምልከት፣ ኣብ ኤርትራ ዝተሃንጸ መዓርፎ ነፈርቲ ኣብ ምጽዋዕ፣ ኣስመራ፣ ዓሰብ፣ ተሰነይን ጉራዕን እየን ተሃኒጸን ነይረን። ምሉእ መልሲ ኣምጺኻ ኣለኻ። ብጀካ እዚ ኣብ መዓርፎ ነፈርቲ ቴሌፈሪካ እውን ተሰሪሑ ነይሩ እዩ፣ ካብ ኣስመራ ምጽዋዕ። እቲ ዝነውሐ ቴሌፈሪካ ድማ ንሱ እዩ ነይሩ። ጸሓይና በሪቑ፣ ኪሕልና እዩ መሪር። ብርሃን ዓይኒ ኣለዎ፣ ደጊም የለን ዝዕመት። እዋን ስራሕ ይኾይኑ ንዳግመ ህንጻ ሃገር፣ ንዳግመ ህንጻ ሃገር። ሓባር ወፈራ። ናይ ስራሕ ቁም ነገር፣ ናይ ስራሕ ቁም ነገር። ጸሓይና በሪቑ ይሕልና እዩ መሬት፣ ብርሃን ዓይኒ ኣለዎ፣ ደጊም የለን ዝዕመት። እዋን ስራሕ ኮይኑ ንዳግመ ህንጻ ሃገር፣ ናይ ሓባር ወፈራ፣ ናይ ስራሕ ቁም ነገር፣ ናይ ስራሕ ቁም ነገር። ብሰንኪ መግዛእቲ ዝተበታተነ ዝፋነረ መሬት፣ ፍቶቱ ዝመኸነ፣ ዝባደመ ንብረት ዝተበታተነ፣ ሕድሪ ናይ ስውኣት ቃልሲ ዝሰልጠነ፣ ኣብ ቃልሲ ዝሰልጠነ። መን ዘይተሰምዖ፣ መን ዘይተተንከፈ፣ ኮታ ዘይተተንከፈ። መን ዘይተሰምዖ፣ መን ዘይተተንከፈ፣ ኮታ ዘይተተንከፈ። ናይቲ ሕሱም ናብራ ጽምሉ ዘይለኸፈ፣ ጽምሉ ዘይለኸፈ። ዓጽመ ስግኡ ሓደ ዘየወከፈ፣ እንኮ ዘይተወከፈ። መን ዘይተጸበዮ ንሰላም ራህዋ ቅሳነት፣ ንሰላም ራህዋ ቅሳነት። መን ዘይተጸበዮ ንሰላም ራህዋ ቅሳነት፣ ሰላም ራህዋ ቅሳነት። ረኺብናዮ ዘለና ፋና ብርሃን ነጻነት፣ ፋና ብርሃን ነጻነት። ኢደይን ኢድካን እዩ እምነ ኹርናዕ መሰረት፣ እምነ ኹርናዕ መሰረት። ንፋቐር ንሳነ ንከባበር፣ ንዕቤት ብልጽግና ይኹን ነገር። ንፋቐር ንሳነ ንከባበር፣ ንዕቤት ብልጽግና። ሰላም ሰላም፣ ሰላም ሰላም፣ ሰላም ሰላም። ኣብ ኩሉ ንገሲ። ኤስሮም ናባኻ እየ። ሳልሰይቲ ሕቶኻ በጺሕና ኣለና ማለት እዩ። ብዛዕባ ዓዋተ እንታይ ትፈልጥ? መሓመድ እድሪስ ዓዋተ ኣብ 1911 ተወሊዱ። ኣብ 1953 መንግስቲ እንግሊዝ ሰላም ናይ ዳሽሙ ንሃገሮም ክኣትዉ ምስ ገበረ ኣብ 1953 ኣትዩ። ብ1 መስከረም 1961 ከኣ ኣብ ጎቦ ኣዳል ብረታዊ ቃልሲ ጀሚሩ። ኦኬ፣ ጽቡቕ፣ ጽቡቕ። ዓዋተ ጀማሪ ብረታዊ ቃልሲ ህዝቢ ኤርትራ እዩ። ሕራይ፣ ሳልሰይቲ ሕቶኻ እምበኣር፣ ዓዋተ ኣብ ሰነ 1962 ብሕማም ምስ ተሰውአ፣ እቶም ንዕኡ ዝትክኡ ዝነበሩ ኣዘዝቲ ከም ምክትላት እዮም ዝፍለጡ ነይሮም። ዜና መስዋእቱ ነዊሕ እዋን ብምስጢር ዝተታሕዘሉ ምኽንያት እንታይ ነይሩ? ምኽንያቱ ሓመድ እድሪስ ዓዋተ ካብቶም ተፈራሕቲ ስለ ዝነበረ፣ ብኸምዚ ኸኣ ይፍለጥ ነይሩ። ካብ ጢት ዝከላኸል ክታብ ኣለዎ። ኣብ ክዘልል ከሎ ከም ኢራብ እዩ ዝጎይ። ክትኩስ ከሎ ኣይስሕትን እዩ። ካልኦት። ኣጆኻ፣ ግዜ ኣለካ፣ ፈትን፣ ቀጽል። ግዜ ኣኺላ ኣላ ኤስሮም። ናይዛ ሕቶ ሰለስተ ነጥቢ ረኺብካ ኣለኻ። ዓዋተ ኣብ ሰነ 1962 ብሕማም ምስ ተሰውአ፣ እቶም ንዕኡ ዝትክኡ ዝነበሩ ኣዘዝቲ ከም ምክትላት እዮም ዝፍለጡ ነይሮም። ዜና መስዋእቱ ንነዊሕ እዋን ብምስጢር ዝተታሕዘሉ ምኽንያት ድማ፣ ዓዋተ ብዝነበሮ ልዑል ዝና ምንጪ ፍናን ህዝብን ተጋደልትን ስለ ዝነበረ፣ ዜና መስዋእቱ ንነዊሕ እዋን ምስጢር ኮይኑ ክቕጽል ተመሪጹ ማለት እዩ። ሕራይ ኢሳያስ፣ ሳልሰይቲ ሕቶኻ እምበኣር፣ ኣብ ተጋድሎ ሓርነት ኤርትራ ተሓኤ ብላዕለዋይ ባይቶ ዝፍለጥ ኣብ ካይሮ ግብጺ ዝመደበሩ ነፍሰ ስዩም ማለት ሰልፍ ኣፖይንትድ ኣካል ከም ዝነበረ ይፍለጥ። ኣባላት ናይቲ ላዕለዋይ ባይቶ መነመን ነይሮም? ስምን ስም ኣቦን ክትጠቅስ ኣለካ። ኢድሪስ መሓመድ ኣድም፣ ኢድሪስ ዑስማን ግላውዲዮስ፣ ዑስማን መሓመድ ሳብ። መን ኢልካ? ዑስማን መሓመድ ሳብ። ሰለስተ ነጥቢ ረኺብካ ኣለኻ ኢሳያስ። ኣብ ተጋድሎ ሓርነት ኤርትራ ተሓኤ ብላዕለዋይ ባይቶ ዝፍለጥ ኣብ ካይሮ ግብጺ ዝመደበሩ ነፍሰ ስዩም ማለት ሰልፍ ኣፖይንትድ ኣካል ብእድሪስ መሓመድ ኣድም፣ እድሪስ ዑስማን ግላውዲዮስ፣ ዑስማን ሳልሕ ሳብ ዝቖመ እዩ። ዑስማን መሓመድ ሳብ ኢልካ ጸኒሕካ፣ ሽም ስለ ዝኾነ ኸኣ ሙሉእ ስም ክትጠቅስ ኣለካ ማለት እዩ። ሕራይ ሳሙኤል ናባኻ ኢና። ሳልሰይቲ ሕቶ ክንቅጽል ኢና። ቀዳሞት ተጋደልቲ ምስ ዝነበረ ዋሕዲ ሰብን ኣጽዋርን ናይ ደባይ ቅዲ ኲናት እዮም ዝጥቀሙ ነይሮም። እዚ እንታይ ማለት እዩ? ግለጽ። ናይ ደባይ ቅዲ ኲናት ዝበሃል ኣብ ናይ ጸላኢ ቁጽጽር ዘሎ ቦታታት፣ ብጸላኢ ተታሒዙ ዘሎ መሬታት ናብኡ ብስልኳ ኣቲኻ ናቶም ናይ ነዳዲ ቦታታት ምብራዕ፣ ነቑጣታት ምቅጻል፣ ከምኡ መጥቃዕትታት ምፍጻም ማለት እዩ፣ ሃንደበታዊ መጥቃዕትታት። ግዜ ኣለካ፣ ክትቅጽል ተደሊኻ መልሲ ክትውስኽ ትኽእል ኢኻ። ናቶም ኤምዳታት፣ ኣጽዋራት፣ ንሱ ምጥቃዕ ማለት ናይ ጸላኢ ንብረት። ደባይ ይበሃል። ጸላኢ ኣቲኻ ማለት እዩ። እሺ፣ ግዜ ናብ ምውዳእ ሳሙኤል። ሰለስተ ነጥቢ ረኺብካ ኣለኻ ሳሙኤል። ቀዳሞት ተጋደልቲ ምስ ዝነበረ ዋሕዲ ሰብን ኣጽዋርን ናይ ደባይ ቅዲ ኲናት እዮም ዝጥቀሙ ነይሮም። እዚ ማለት ዝነበረ ዓቕሚ ንጸላኢ ኣትኪልካ ንምውጋእ ዝከኣል ስለ ዘይነበረ፣ ተጋደልቲ ኣጥቂዕካ ናይ ምዝላቕ ወተሃደራዊ ሜላ ይኽተሉ ምንባሮም እዩ ዝግለጽ። ኣብርሃም፣ ናባኻ ኢና ክንምለስ። ተምሃራይ ክንደይ ክፍሊ ኢኻ? ታሽዓይ። ናይ ሳይንስ ተምሃራይ ዲኻ ክትከውን ትደሊ ወላ ናይ ኣርት? ሳይንስ። ኣብ ኮሌጅ እንተ ኣቲኻ ክትቅጽሎ ትደሊ ዓውዲ ሞያኻ እንታይ እዩ? ኤሌክትሪካል ኢንጂነሪንግ። ኦኬ፣ ጽቡቕ። ስለምንታይ ከምኡ መሪጽካ? ኣብኡ ደስ ዝብለካ? እሞ ካብ ብሕጂ ትፈታትን ዶ ናይ ኤሌክትሮኒክስ ገለ ነገር? ሙዞን ሰንዓን ገለስ ንፈተን። ኦኬ፣ ጽቡቕ። ሕጂ ናብ ታሪኽ ክንምለስ እሞ ካብ ኢንጂነሪንግ። ካብቶም ኣብ መጀመርታ ሱሳታት ብተጋደልቲ ዝተኻየዱ ውሩያት ስርሒታት ሰለስተ ጥቐስ። ስርሒት ኣቑርደት፣ ስርሒት ኣፍዓበት፣ ስርሒት ጀንገሬን። ኣጆኻ፣ ግዜ ኣለካ፣ ሓሲብካ መልስ። ስርሒት ስርሒት ሃይኮታ። ምሉእ መልሲ፣ ምሉእ መልሲ ኣምጺኡ ኣሎ። ኣብርሃም፣ ኣርባዕተ ነጥቢ ረኺብካ ኣለኻ። ካብቶም ኣብ መጀመርታ ሱሳታት ብተጋደልቲ ዝተኻየዱ ውሩያት ስርሒታት ሰለስተ ጥቐስ እያ ትብል ነይራ ሕቶኻ። ስርሒት ኣቑርደት ብ12 ሓምለ 1962፣ ውግእ ዓንሰባ ጥሪ 1963፣ ውግእ ጀንገሬን 8 መጋቢት፣ ስርሒት ሃይኮታ 28 ሰነ 1963፣ ውግእ ተጎርባ መጋቢት 1964 ማለት እዩ። ካብዚአን ሰለስተ ስለ ዝጠቐስካ ሙሉእ ነጥቢ ተዋሂብካ ኣለኻ። ሕጂ ናይ መወዳእታ እብረ ተሪፋትና። ከመይ ኣሎ ውድድር? እሞ ንሞራል እባ ቁሩብ ጨብጨባ ጣቕዒት ገለ መለ። እዛ ናይ መወዳእታ እብረ ወሳኒት እያ ክትከውን ማለት እዩ። ኤስሮም መንግስተኣብ፣ ናይ መወዳእታ ሕቶኻ እያ ክትከውን። ኣብ ቀዳማይ ውድባዊ ጉባኤ ህዝባዊ ሓይልታት ሓርነት ኤርትራ ኣብ ወተሃደራዊ መዳይ መሬት በብደረጅኡ ሓራ ምውጻእ ዝብል ስትራቴጂ ቅኑዕነቱ ድሕሪ ምርግጋጽ፣ እቲ ጉባኤ ሰለስተ ዝኣንፉ ወተሃደራዊ ስትራቴጂ ዝሓንጸጾም ግለጽ። ኣጆኻ ኤስሮም። ሓቦ ክገብር ኣለዎ፣ ተስፋ፣ ጽንዓት። ሰለስተ ወተሃደራዊ ስትራቴጂ እያ ትብል ዘላ ሕቶኻ። ግዜ ትውዳእካ ኣላ። ኣጆኻ ፈትን። ግዜ ኣኺላ ኣላ ኤስሮም። ነጥቢ ኣይረኸብካን ኣብዛ ራብዐይቲ ሕቶ። ኣብ ቀዳማይ ውድባዊ ጉባኤ ህዝባዊ ሓይልታት ሓርነት ኤርትራ ኣብ ወተሃደራዊ መዳይ መሬት በብደረጅኡ ሓራ ምውጻእ ዝብል ስትራቴጂ ቅኑዕነቱ ድሕሪ ምርግጋጽ፣ እቲ ጉባኤ ሰለስተ ዝኣንፉ ወተሃደራዊ ስትራቴጂ ኣውጺኡ ነይሩ። ንሶም ድማ ቀዋሚ ኲናት ማለት ፖዚሽናል ዋርፌር፣ ተንቀሳቓሲ ኲናት ሞባይል ዋርፌር፣ ደባይ ውግእ ማለት ጉሪላ ዋርፌር ይበሃሉ። ሕራይ ኢሳያስ፣ ናይ መወዳእታ ሕቶና እያ። ኣብ መስርሕ ምሕራር ከተማታት፣ ምስግጋር ሰውራ ኤርትራ ናብ መድረኽ ስትራቴጂያዊ መጥቃዕትን ልሉይ ዝኾነ ትእምርታውን ጭቡጥን ተራ ዝነበራ ከተማ መን እያ? ሓንቲ መልሲ እያ ዘላትካ። ተጠንቂቕካ መልስ። ከተማ ናቕፋ። ሙሉእ መልሲ፣ ሙሉእ መልሲ፣ ሙሉእ መልሲ። ኣርባዕተ ነጥቢ ረኺቡ ኣሎ ኢሳያስ። ኣብ መስርሕ ምሕራር ከተማታት፣ ምስግጋር ሰውራ ኤርትራ ናብ መድረኽ ስትራቴጂያዊ መጥቃዕትን ልሉይ ዝኾነ ትእምርታውን ጭቡጥን ተራ ዝነበራ ከተማ፣ ከተማ ናቕፋ እያ ነይራ። ከምዚ ታሪኻዊ ኣገዳስነት ስለ ዘለዋ እያ ኸኣ ንባጤራና ብስም ናቕፋ ክስመ ተመሪጹ ማለት እዩ። ሳሙኤል፣ ናባኻ እየ። ራብዐይቲ ናይ መወዳእታ ሕቶ እየ ክሓተካ። ሰውራ ኤርትራ ኣብ 1977 ጎኒ ጎኒ ምስፋሕ ሓራ መሬት፣ ማሕበረ ቁጠባውን ፖለቲካውን መደባቱ ኣብ ግብሪ ንኸውዕል ካብ ዝጀመሮም ማሕበረ ቁጠባውን ፖለቲካውን ለውጥታት ሰለስተ ጥቐስ። ማሕበር ሓረስቶት መስሪቱ፣ ማሕበር መምሃራን፣ ማሕበር ሓካይም መስሪቱ ነይሩ። ማሕበረ ቁጠባውን ፖለቲካውን ለውጥታት እያ ትብል ደላ ሕቶ፣ ኣስተውዒልካ መልስ። ሕራይ ጽርግያታት ሃኒጹ፣ ብድሆ ዝበሃል ጽርግያ ነይሩ። ካልእ ንህዝቢ ትምህርታዊ ትምህርቲ ንቕሓቶም ክብ ንምባል ትምህርቲ ሂቡ። ሆስፒታላት ሃኒጹ፣ ንህዝቢ ድማ ፖለቲካዊ ትምህርቲ ሂቡ። ሳሙኤል፣ ሙሉእ ነጥቢ ኣምጺኻ ኣለኻ ኣብዚኣ ሕቶ እውን። ኣርባዕተ ነጥቢ ረኺብካ ኣለኻ። ሰውራ ኤርትራ ኣብ 1977 ጎኒ ጎኒ ምስፋሕ ሓራ መሬት፣ ማሕበረ ቁጠባውን ፖለቲካውን መደባቱ ኣብ ግብሪ ንኽውዕል ካብ ዝጀመሮም ማሕበረ ቁጠባውን ፖለቲካውን ለውጥታት ሰለስተ ጥቀስ እያ ትብል ነይራ ሕቶኻ። ንሶም ድማ ምድልዳል መሬት፣ ኣገልግሎት ትምህርቲ፣ ኣገልግሎት ጥዕና፣ ህዝባዊ ስልጣናት ማለት ተሳትፎ ደቂ ኣንስትዮን ህዝባዊ ማሕበራትን እዩ ነይሩ። እሞ ኣብርሃም ናባኻ እያ። ዛዛሚ ሕቶ ናይዛ ቀዳመይቲ እብረ ናይ ቀዳማይ መድረኽ እያ ክትከውን። ከመይ ኣሎ ኮንፊደንስካ? ክዕወት እየ ዶ ትብል? ኣጆኻ ክዕወት እየ በል። እንታይ ኣሎ? ክዕወት እየ። ንፉዕ፣ ክትዕወት ኢኻ። ኣብ ማዕርነት ከመይ ትኣምን? ማዕርነት ደቂ ተባዕትዮን ደቂ ኣንስትዮን ሲ እንታይ ርድኢት ኣለካ? ኣብ ኩሉ ማሕበራውን ቁጠባውን ማዕርነት ኩሉ ኣሎ። ኣብ ስራሕ ናይ ወዲ ናይ ጓል ዝበሃል ሲ ኩሉ የብሉን ማለት እዩ። ተመላላይ ማለትካ እዩ። ጽቡቕ። ኣብ ክሊ እዛ ሓሳብ ዘተኮረት ሕቶ እያ እዛ ናይ መወዳእታ ሕቶና። ብዘይ ተሳትፎ ደቂ ኣንስትዮ ዝዕወት ሰውራ የለን መሰረታዊ እምነት ህዝባዊ ግንባር ኮይኑ፣ በዚ ድማ ኣብ መጀመርታ 1970ታት ውሑድ ዝነበረ ቁጽሪ ተጋደልቲ ደቂ ኣንስትዮ ኣብ 1980ታት ናብ ክንደይ ሚእታዊት ክብ ኢሉ? ናብ 30 ሚእታዊት። ቁጽሪ ስለ ዝኾነት ሓንቲ ዕድል እያ ነይራትካ። ብዘይ ተሳትፎ ደቂ ኣንስትዮ ዝዕወት ሰውራ የለን መሰረታዊ እምነት ህዝባዊ ግንባር ኮይኑ፣ በዚ ድማ ኣብ መጀመርታ 1970ታት ውሑድ ዝነበረ ቁጽሪ ተጋደልቲ ደቂ ኣንስትዮ ኣብ 1980ታት ናብ 35 ሚእታዊት ክብ ክብል ክኢሉ። ስለዚ ዝኾነ ነጥቢ ኣይረኸብካን። ቀዳማይ እብረ ናይ ቀዳማይ መድረኽ ኣብዚ ወዲእና ኣለና። ዝኸበርኩምን ዝኸበርክንን ተኸታተልቲ ታሪኻዊ ውድድር ፍልጠት ቡያ፣ ንሎሚ ቀሪብናዮ ዝነበርና ኣብ መንጎ ተምሃሮ ካልኣይ ደረጃ ዘዳለናዮ ውድድር ዝመስል ነይሩ። ዝመጽእ ሰሙን ብኻልእ መደብ ክንራኸብ ኢና። ሰላም። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሶብ ፍልጠት ታሪኽ ዝሽሻያ። ቡያ።